ሰላም ኩብራትን ኩብራንን ተዓዘብትና አበሰሐኩም አወትን ማሳለጠን አብይወትኩም ድማ ፍቅርን ስሚትን ዘለዎ ኩነትኩም እና ተመነና ኒሎሚ አበ ሮያል ኢንተርቴይመንት ሀበሻ ሾው ውድድር ሀበሻ ፍርጠት ከምኡውን ዓይነት ፀወታታት ወይ ድማ ጌማት ዳዲናትኩም ኣለና እዚ ውድድር እዚ ኣብ መንጎ ዓበይትን ናእሽቱን ስነ ጥበባውያን ዝካየድ ኮይኑ ምዛ ምሳይ ዘላ ቆንጆ ኣርያም ኣሕመድ ማለት እዩ ክሳብ መፈፀምታ መደብ ክመርሑ ኢና ስለዚ ብቐጥታ ናብቲ መደብ ክነብለኩም ወይ ክነሰጋግረኩም ኢና ቅድሚ መደብና ምጅማሩ ግን እስኪ ኣርያም ቤን እንተጀመርና ይሓይሽ ትግ ምክንያቱም መብዛሕትኡ እዋን ፈርስት ሌድስ ወይ ድማ ደቂ ኣንስትዮ ቅድም እዩ ዝበሃል ትጥፋፍ የብርህ ሽም ይመርሕ ስለ ዝኾነ ትዕድልና ዋ ብቻ ንኪ ወዲ ከደቃሓዊ ኣነኳ ሓፈሻ ፍጠት ክልተንጅምር ደስ ንደለኒ ለምንታይ ውድድር ሓፈሻ ፍጠት መሪፅኪ ምክንያቱ ከምዚ ውልዑ ጌም ስለ ዝኾነ እንተንጅምር ዝያለ ፅቡቅ ብጣዕሚ ፅቡቅ ስለዚ ክቡራትን ክቡራንን ተዓዘብትና ፃንሒትኩም ትዕዘብትኹም ምስ ሓበሻ ሸው ይኹን ኣራይ እምበር ክቡራት ተዓዘብትና ሕጂ ብቐጥታ ናብቲ ውድድር ሓፈሻ ፍልጠት ኢና ክንጀምር እዚ ውድድር እዚ ኣርያም ከም ዝበለቶ ሓዊሓዊ ዝጨኑ ዓይነት ውድድር ስለዝኾነ ብኡ እንተጀምርና ሓይሽ ስለዝበለ ስለዚ ክንጀምር ኢና እዚ ውድድር እዚ ከምዛ ቀዲመ ዝበልኩኹም ኣብ መንጎ እዞም ክልተ ዓርመሸሽ ዝኾኑ ጉጅለ እንገብሮ ውድድር እዩ ክኸውን ጉጅለ ኣሸንዳን ከምኡ ኣብ መንጎ ጉጅለ ያታናን ዝካየድ ኮይኑ እዚ ውድድር እዚ ሎሚ ፍሉይ ዝገብሮ ነገር እንተሃልዩ ደቂ ተባዕትዮን ምስ ደቂ ኣንስትዮን ዝካየድ ዘሎ ቀዳማይ ዙር ውድድር እዩ ስለዚ ዳርጋ ጉታ ገመድ እዩ ኢልና ክንጠቕሶውን ንኽእል ኢና መን ሓየለ እዩ ማለት እዩ እዚ ውድድር እዚ ስለዚ ናብቲ ውድድር ከምለኩም እየ ምሳና ብራት ዓዘብትና ንጅምር ኣለና ውድድርና ስለዚ በዞም ጉጅለ እያታ ብደቂ ተባዕትዮ ክንጅምር ኢና ኣራይ ንጅምር ኣለና ክቡራትን ዓዘብትና ኣራይ ጉጅለ እያታና ቁፅሪ ክትመርፁ ትኽእሉ ኢኹም ንሓንቲ ሕቶ 30 ሰከንድ ጥራይ ግዜ ዝፍቀድ ኣብ ግዜኹም ከዓ ተሓባቢርኩም ወይ ተሓጋጊዝኩም ክትምልሱ ትኽእሉ ኢኹም ማለት እዩ ቁፅሪ 22 መሪፅ ሎ ሬድዋን ምስጦፋ ተተ ኣራይ ኣስተውዒልኩም ትምልሱ ኣደይ ኣበባ መጎጎ ኣጉደን እንተይልና እዚ ኣባህላ እዚ ኣብ ግራመር ትግርኛ ማለት እዩ ኣብ ቋንቋ ትግርኛ ኣብ ሰዋስቡ ትግርኛ ቁኑዕ ዘሎ ጌጋ ጌጋ እተኮይኑ ኸ ስለምንታይ ሕቶ ድገመለ ኣደይ ኣበባ መጎጎ ኣጉደን እንተይልና እዚ ባህላ እዚ ኣብ ትግርኛ ቁኑዕ ዶ ይመስል ጌጋ ጌጋ እተኮይኑ ኸ ስለምንታይ ይኸውን ቁኑዕ ኣሎ ኣዲ ኣበባ የን መጎጎ ዝኣጉዳ ዘሎ እወ እታ መጎጎ ይኮነትን ነንዲ ኣበባ ተኣጉደን ዘሎ ኣዲ ኣበባ የን መጎጎ ዝኣጉዳ ዘሎ ስለዚ ቁኑዕ መልሲ ጉጅለያታና እወ ቁኑዕ ኢልኩም ኣብወወኢልና ኣለና ኣዲ ኣበባ ነታ መጎጎ ኣጉደንኣ እታ መጎጎ ግን ነዲ ኣበባ ያ ኣጎደተንን ቢላ ዝህቦ ዘሎ መግለፂ ኣዝዩ ደስ ዘብል እዮ እንተኾነ ኣይመለሱን ኣለዋ ጉጅለ ያታና ናይ ባሓቂ መልሲ መልሲ ካባኸን ንስኹን እውን ክትፍትና ትኽእል ኸን ኣራይ ናትና ሕቶ ሒሸና ኢለና ኣለዋ ክቡራት ተዓዘብትና ስለዚ እቲ መርሲ ጌጋ እዩ ምክንያቱ መጎጎ ኣይእጎድን እዩ ኣደ ኣበባ ዕንጨይቲ ኣብደን
እቲ ኣብኡቶን ገይረ ዕንጨይቲ ረቑሪቐን ገለ ብዙሕ ትግርኛ ብዙሕ ስለ ዝኾነ ስለዚ ጌጋ ባህላዊ ጌርካ ዘይተሓተና ነርካ ባህላዊ ተኸዲናስ ኣራይ ንቕፅል ኣለና ጉጅል ኣሸንዳ ናባኸኒ ጉጅል ኣሸንዳ ዓሰርተ ሸዓተ ኣይንሰንፈሎምን ኢና እየን ዝብላ ዘለዋ ዘንተወዳደርቲ ዓሰርተ ትሸዓተ ኣኺረን ዓሰርተ ሸዓተ መሪፀን ኣለዋ ስራ ዓሰርተ ሸዓተ ኣራይ ኣስተውዒል ክንመልሳ ምርጫ እውን ኣለክን ጥንታዊ መበቆል ስዋ ኣበይ ቦታ እዩ ምርጫ ኣለክን ዕድለኛታት ኹን ሀ ሞጎራይብን ሓወሻይትን ለ ኣብጢዖን ዓዶብሓን ሐ ሽዕብን ሓሊብ መንተልን መ ዓረዛን ማይምነን ምናልባት በዚ ግን ክትዛነይ ኣብልክንን ኸትኹን ገብርኤል እንዲ ሰላሳን ሰለስተን ዓሰርተ ሓደ ኣራይ ክፅ ዓሰርተ ሓደ ንሓደ መርዓ ዝሓለፎ ወዲ ሃንዛል ዓንጃል እንተይ ኢልካ እዮ ንሓንቲ መርዓ ዝሓለፋ ጓልከ እንታይ ትብላ ምርጫ ኣለኩም ዕድለኛታትኩም ንስኹም እውን ሀ ዘዛው ሓንቲ እያ ትዓድል ለ ህዛው ሐ ሃዛው መ ቀዛው ሰ ኩሎም መልሲኦም ሸ መልሲ ዝበሃል የለን ሸ መልሲ ዝበሃል የለን ሰብ ሓንቲ እያ ትዓድል ነራ እታ መልሲ እስኪ እንታይ ኮይኑ ይስምዓክን ነውሪ እዩ ብባህልና ከመላ ምሆኦም ትበሃል ምሽ ጌጋ ኣይትበሃል የለን ስለዚ እታ መልሲ ኩሎም መልሲ እያ ትኩልስ ናናንዴይፅርሎም መልሲኦም ኢልካ ዲኸኩሉም መልሲ ኮነኹሉም መልሲ የለን ኢልካ እወ ክድገም ትኽእል ኣብ ካሜራ ኩሉ መልሲ የለን ኢሉ እወ ብኸምኡ ከዓ ሸ መልሲ የለን ዝበልኩኸ ብካሜራ ትረአ መልሲ የለን ኢሉ ሸ መልሲዮም ኣይበለን ኢሉ በ ድሓን ክደፎ ንዕናይ ጥቃኻ ስለ ዘሎ ናባት የስኒ ታዳ ቢስታ ይገበራ ናይ ርኦኒ ሳተላይት ጅ ኣሸንዳ ቁፅሪ ምረፃ ሸዓተ ሸዓተ ቀይራ ሓሙሽተ ብፀውዓ በዓል ደይ ወይ ኣዴታትና ንየሴፍ ወይ ሰፍ ንሄለን ሂለን ኣብላ ብዓበያ ኣፍዓበታ ከዓበት ንተሰነይ ከዓ ተሰነ ኢለን ይፅዋዓ ኣዴታትና በፃውዓ ወይ በዳምፂ ኣዴታትና ንኣቁርደት ከ እንታይ ኢለን ይፅዋዓት እንታይ ብላ ቁርደት ቁርደት ምሉእ መርሲ ኣይተኸኣልናይተኸኣልና ኣታስኻ ሓግዘና መጃኻ ብራት ተዓዘብትና ሓይሊ ሚዛን ናብ ቅንያት ሃንሰ መስቀለ ስለ ዝኾነስ ኣሸንዳ ስሚ መርሕ ጥዋፍ የብርህ ስለ ዝኾነስ ደቂ ኣሸንዳ ስለ ዝኾናስ ሎሚ ተዘይተዓውድና እየን ዝብላ ዘለዋ ምዝ ተፃዋ ዝኾነ ዘለዋ ኣብ ውሽጡና ብደገን ትቕመጡ ክብረት ተኣዘብትና መደባትና ገነ ቐፃሊ ዘሎ ሕጂ ቐፂልና ንቕፅሎ መደብ ንውድዳር ስእሊ እዩ ስእሊ ክስእላ ይኸን ሓሓንቲ ይኸን ካብቲ ስእላ ስእሊ ከዓ ጀበና ምስ ደቃ እንደርኾን እያ ማለት እዩ
ካብ ሰለስተ ከምታ ቀዳሚ ትዕወትካ ምዘም ሰለስተ ቀዳሙ ዝዕወትካ ክወዳደር እዩ ማለት እዩ። ዝወሃበክ እንደካ ሓሙሽተ ደቂቃ እዩ። ምቕዳሕ ኣይፍቀኒ መጀመርታ ኣንድ ሄድልኳ ንፍዕት እያ ትመስል ጀበና ምስ ደቃ ደሆን ጀምራ ስል ኣነሲ ንዒራኪ ፍሪት ገይራ ስላካና ኣተሓዛ ኮ ፅቡቅ እንዲ ዝመስል ኣብቲ ንርኢና ምስ ተወድአ ናይ መን ፅባቅ ዝትኸውን ትውድድርና ሕራይ ክቡራት ተዓዘብትና ከምዝትዕዘቡ ዘለኹም ሓበሻ ሸው ውድድር ስእሊ ዝካየድ ዘሎ። ስለዚ መን እያ ቀዳመይቲ ኮይና ትዕወት ሓቢርና ንዕዘቦ ተኾነ ብናተይ ገምጋም ግን ጓርያ ንክትዕወት እያ ግምታ ራኪ ከዓ እተሓዛ ኣስፍሉዩ ዘሎ ናባት ኣመታሓዛ ምክንያቱ ናይ ገሌ ኢደ ሰሎም ይበልናባት ሓቂ ደጋግን መቕድሕማይ ከይስእላ ናይ ብሓቂ ብጣዕሚ ኣተኩሮ ጌራ ያ ትስእሎ ዘላ ውፅኢቱ ጥራሕ ይፀበቕ ራሄል ግን ውድድር ናይ ስሓቅ ግዲ ኮይኑ ስማዓ ስሓቅ ተብዛሓና ናልባት ተጋግያ ግን ኩምብራዛ ትስእ ዘላ ክ ስማዓ ሌሎ ትመስል እምበር ምድምሳስ ነዚ ምድምሳስ ኣብ ግዜ ኹን ተወዳደርቲ ጊዜ ቆፅር ኣሎ ክቡራት ተዓዘብትና በዚ ነቕርበልኩም ዘለና መደብ ክትሕገሱን ትዘናግዑን ክትህሉ ተስፋና እዩ። ሕጂ ምበኣር ፋሽን ሸው ይኽህልወና ማለት እዚ ቕሪምና ዘለና ፋሽን ሸው ፍሉይ ዘብሎ ናይ ኣንፃር ፆታ ከመይ ጌርካ በካይዳ በከዳድና ተምፆ እዩ። ማለት እቶም ናይ ኣወዳት ከምቶም ናይ ኣዋልድ ክኸዱ እዮም፣ እተን ኣዋልድ ድማ ናይቶም ኣወዳት ከምፁ እዮም ማለት እዩ። ናብ ከብለኩም ሕራይ ምበኣር ክቡራትን ክቡራንን ሕጂ ቀፂሉ ውድድር ቁንጅና ወይ ድማ ፋሽን ሸው ክህልወናይ እዚ ፋሽን ሸው ንብሎ ዘለና ደቂ ኣንስትዮ ከመይ ኢለን ንኣጓዝ ወይ ድማ ደቂ ተባዕትዮ መሰላ ወይ ድማ እቶም ደቂ ተባዕትዮ ድማ ከመይ ኢሎም ንደቂ ኣንስትዮ ነዴታት ወይ ንጎራዙ ክመስሉ ይኽእሉ ብልክዕ የምፅእዎ ዶ ኣየምፅእዎን ብምስልን ከምኡ ከዓ ብዝለበስዎ ኣልባሳት ኣካዳድና ማለት እዩ ድያኑ ሚዛናዊ ዝኾነ ፍርዶም ክህቡ እዮም። ስለዚ ብቐጥታ ሕጂ ናብቲ ውድድር ክነኣቱ ኢና። እዚ ውድድር እዚ በዳይ ውድድር ኮይኑ ከም ዝቐርብ ንደያኒ እውን ርጉፅ ነገር ስለ ዝኾነ ስለዚ ብሓባር ንከታተል። ሓበሻ ሸው ሕጂ ምበኣርቲ መፃና ተወዳዳሪት ፊዮሪ እያ ክትከውን። ሓቢርና ንከታተል ተወዳዳሪት ፊዮሪ ኣትያላ ፊዮሪ ምስሊ ናይ ሓንቲ ዓባይ ጓል እዚ ዘሎ ብዝገብሮ ዘሎ ናይ ብሓቂ ክነኣዲ ግቦ
ሓንቲ ከመይ ኢላ መን ኒ ጎርዞ መሰለ ምስሊ ናይ ሓንቲ ዓባይ ጓል ምግባር መፃና ራሄል ራኪ ተወዳዳሪት ራሄል ኢና ንዕዘባ ዘለና መድረኽ ራሄል ራሄል ዋው መን ንጎርዞ መሰለ ራሄል ከምዚ ትዕዘብዋ ዘለኹም ዕዛበይ ትገድፍ ዘለዋ ቅርፅን ከምኡ ቁኝ ፅባቐ ንምርኣይ ደናጓኣ ተርእየና ኣላ ራሄል እዛ ትዕዘብዋ ዘለኹም ተወዳዳሪት ቅብዝር ዝበለት ሓንቲ ቅብዝር ዝበለት ጓል ንስተይቲ እያ እዚ ቅንጥስጥስን እዚ ምኩሓልን መስትያት ምርኣይን እዚ ትገብሮ ዘላ ራሄል ንሓንቲ ቀብዛር ጓል ወኪላ እያ መፅያ ዘላ ዋው ብጣዕሚ ፅቡቕ ውድድር ብጣዕሚ ኣንፀባርቕ ዝኾነ ሓይሊ እዩ እዚ ቀፂላት መፀና እምበኣር ሄለን ቀፂላት መፀናኻ ሄለን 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 በካይዳ ትግደስ ሓቂ ቅንጥስጥስ እናበለት ኣብዚ መድረኽ ንዕዘባ ዘለና ናይ ዓባይ ሰበይቲ ምስሊ ሒዛ ትዋሳእ ደላ ኣካይዳ ዳርጋ ናብ ታዕሊም ዝፀረየ ይመስል እቲ ምስሊ ናይ ሄለን ምስሊ ተሳሕ ጓል እያ ተርእየና ፀኒሐዋሓቂ ሕጂ ከዓ ይመፃን ኣለዋ ተሰሪዐን መን ቆንጆ መሰለ ኣቤት ቁንጅና ኣቤት መልክዕ ኣቤት ቅርፂ ኣቤት ቅርፅታት ኣቤት መን ኮን ዕወት ይኸውን ክቡራት ተዓዘብትና ርኣይዎ እዚ ዝካየድ ዘሎ ውድድር ፋሽን ሸው እዩ ዝካየድ ዘሎ መን ጎርዞ መሰለ እስኪ መን ቀዳመይቲ ትወፅእ መን ቀዳመይ ትወፅእ ካብ ሰለስትአን እዚ ንደያኑ ንገድፎ ስለዚ ሓበራዊ ዝኾነ ፋሽን ሸው እየን ዝገብራ ዘለዋ እዚ ናይ መወዳእታ ገፅ ውድድር ንሓድሕደ ንደ ባላለ ፀወቂ ንኸተባላልፀን ከማን እዚ የፀግመካ ብጣዕሚ እንጅና ኣብት ይበል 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 ንደያኒ ደቆም ራኪ ጆ ኣካይዶም ኣካይዳ ሽንቲ ምዕራ እዩ ደያኒ ከመኦም ክርእዎ ኣብ ኣካይዶም ምጉናፅ ብብዝሒ ነይርዎም ብብዝሒ ነይርዎን ዘን ትዕዘብዎን ዘለኹም ቆናጁ
ካ ቅያር ክኾነኩም ምእንቲ ኣብ ርዚን ዛንታ ዘለዎ ሓንቲ ዕላልክዕ ኣለኩም እየ ኣብ ሃገረ ኤርትራ ዝቐሰምዎ ትምህርቲ ጣልያን ድሕሪ ምቕሳም ናብ ኢትዮጵያ ብምኻድ ብሓልዮት መንግስቲ ኢትዮጵያ ብፍላይ ከዓ ሃፀይ ሃይለ ስላሴ ኣብ ፈረንሳ ብምኻድ ብዝለዓለ ትምህርቲ ሕጊ ብላቴን ዶክተርነት ዝለበሱ ብላቴን ጌታ ሎሬንሶ ተእዛዝ መብራህቱ ተእዛዝ ኣብ ፅፍሕታት ናይ ኢትዮጵያ ወይ ኣብ መንግስቲ ኢትዮጵያ ክሳብ ብደረጃ ሚኒስተር ጉዳያት ወፃኢ ድሕሪ ምግልጋል ኣብ 1947 ልክዕ ኣብ መበል 47 ዓመቶም ኣብ ኢትዮጵያ ሜቶም ምስ ተቐብሩ ካልኣይ ቀብሪ ኣብ ዝተገብረሎም ኣብ ዓዲ ቀይሕ ዓዶም ብሓሙሽተ ሓምለ ኣብ ዓዶም ዓዲ ቀይሕ ካልኣይ ቀብሪ ምስ ተገብረሎም ኣብቲ ስነ ስርዓት ቀብሮም ተረኺቦም ህቡብ ማሰኛን መላቐስን ኣቦና ተመልሶ ቕለተ ከምዝ ክብሉ ኣልቀስሎም ሰጦም ከም መዓልካ ሰጦም ይበሉ ሰጦም ከም መዓልካ ሰጦም ደቀ ክረን ጉዛይ ንኸንታይ ትፈልጦም ዓፅሞም ከይንካእ ዝበኸዩ ኣቕበጥቢጦም ተርዓሚ ንፈረኸዛ እንታይ ትፈልጦም ዝበኺልካ ኣዒንቶም ኣፍጢጦም ሓባብ መታሓት ከዛ እንታይ ትፈልጦም ዝበኺልካ ሴፈም ኣንበጥቢጦም ክንትብነት ጎንደር ከይተምልጦም ኣራዊት ገዳም ከይውሕጦም ባፅዕ ሰምሃር ከዛ እንታይ ትፈልጦም ዝበኺልካ ገንበሮም መሊጦም ሓያል ወደረኛ ከይውሕጦም ኣሜሪካ ክሞትካ ዘፈሊጦም ዝሕለፍኻ ላፕሸም ፀቒጦም ኣብ ሰረገላ ሰማይ ተቐሚጦም ሩስያ ከዳ ሞትካ ዘፈሊጦም ዝሕለፍኻ ላፕሸም ፀቒጦም ዝሕለፍኻ ወፌርሞኦም ወቂጦም ኣብ ሰረገላ ሰማይ ተቐሚጦም እንታ ኢትዮጵያ ክሞትካ ዘፈሊጦም ክበኺልካ ድምፃቶም ለዊጦም ብትሬንታችን ከምስኮነ ገልጠምጦም ንጃንሆይ ምድሪ ምስውሓጦም ከወዲ ጣኣ ገንበሮም ገልቢጦም ባሕታዊ መሲሎም ብላዕጠጠም ኣብ ሎንድራ ኣብ ሎንድራ ሎንደን ኣብ ሎንድራ ወንበሮም ለቒጦም ሓደ መዝገብ ፅሒፎም ሓንጢጦም ሎሬንሶ በሉ ብልሓት ፈሊጦም ንፋሽስታይ በለበል ተፈጦም ሰላእ እንግሊዝ ዓወት ተሻይጦም ወራሪኦም ከም ተመንቀጥቂጦም እምኒ ገቦ ኮንካ ብላዕሊ ተፀቕጦም ገበርባ ሃሂልካ ትውሕጦም ሎሚ ዝበልና ካተሓልፍ ጭልቅጦም ናይ ዓድና ሓዳር ከተፍልጦም ምዉት ከተንስእ እንተዝሰልጦም ኣሽሓት መሕለፍልካ ኣላዊጦም ኣሽሓት መሕለፍልካ ኣላዊጦም ይበሉ ህቡብ መሰኛን መላቐሲ ኣቦና ተመሰቕረተ ሕራይ እምበኣር ናብ ውድድር ማይ ንሰግር ኣለና ክቡራትን ክቡራንን ተዓዘብትና ሕራይ ጉጅለ ኣሸንዳ መንጥራይ ደካ ጅምራ ንስኻ ክጅምርንስኻ ሸውዓተ ክትብለካማ ከምዚ ኢልና ስለዝኾነ ጅግኑ ከምጀርና ቁፅሪ ካብ ሓደ ክሳብ 12 ምረፃ ቁፅሪ ሸውዓተ ብዕለተ ሸውዓተ እዮም ተወዲካ ሕራይ ቁፅሪ ክትመርፁኹም ያታና 12 بحبر كلحنا سعسينا بحبر تحقسنا سعسينا ابزز لنا بحبر نحقص لنا ابزز لنا كلحنا
بحقوس منفس نحلف علينا أخي لا سلام أنت حبيرنا سلاقا لين نرجع بوفا خلاص يلكم نرجع خلاص كركرة قدم قدم لازم بس خلته كبراتن كبراتن زت عزب وزر لكم وددر ماين كينو أب حبشة شو زكاة زلايو مزنا قاعد مالك كم جد نبي من سعره من سعره وددر ماين مع أب حبشة إنترتينمنت الصغير الصغير أنا بفقري فقر حمي مني تتقليلة أنا بفقري تتقليلة تعزم بيت التتتة عبيت وين جنة عبيت كرسي عبيت كرسي واو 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 بقال سيف نايبا نايبا حكي زي كرسن زي قبزنا زي نابسو عانشو عطن نيرو تراي كروم زخن من جنة عبيت كرسي عبيت كرسي واو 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 بقال سيف نايبا نايبا حكي زي كرسن زي قبزنا زي نابسو عانشو عطن نيرو تراي كروم زخن هذا انا يزمسل فعلا قبز اري كبرت عزبتنا حجي خا زمصنا جبنو على المدرخ أراي كبراتن كبران تعذبتنا زحجي زات زلو توادا داري جوغني خون جوغني اتلهم سنو حمترو ابيت ابيت ما يبحكي اذن عزبو زلنا غوبز اذن عزبو زلنا غوبز كابتي ويدما ادوك زطف غوبز زي زمسل بغدام كاينك تعذبو ما يبحكي انا غوبز وعنان قبز ها شفتها برخا يبل يبل عبيت كنجنا عبيت أكايدا قرصي كل تبل كان تاي وصو نايب حكي أباي تعدي كك أنا دم على زخ إلى غرزة عند كك أنا دم على زخ إلى قبزي ويلك ما تقصقو قرب جن كاب من فح من فحص خيط قست فرح ده قرب من هذا أفلب بزري أزلك سلاس خيلك مزن خيلي ما حد يقرب مبر حد مقرب يدي حجي مبارك رات عزبتنا زمتنا ها زمتنا فيلا كونيو فيلا فيلا تقبل لي تقبل لي تقبل لي أبيت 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 مسار أكلات أبيت أبيت مسار أكلات أبيت جوزنا ويلا خمس زيجات أمكا أنت تهلك؟ أنت تهلك؟ أنت تهلك؟ أنت تهلك؟ نصمنا باترم مودة أتاسين خلاتنا بحادة صحيح قوة رحق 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 إذا عدنا عد أقواز انديو؟ أقواز من قبز مسلي؟ أرف في شوي نسيس فيلا
سنتق قبز سنتق من بحمي قزارب ندب علي وانت من نيع ها بحكي طيب حكي نعم حكي رئيك الله هو قدر رئيك عم الرزاق يا خبز يا نو بدون فتح المسرق عود بره مش انا عود ترشمة انا أذكرني يوم الله دفت مو ميتة وعند السلا والدي سجني قريب لوك ولد وعند السلا والدي سجني قريب لوك ولد وعند السلا والدي سجني قريب لوك ولد ገጠምትና ወዲኦም ኣለዉ ግጥሞም ስለዚ ሓደ ብሓደ ነቲ ፅሒፎሞ ዘለዉ ግጥሞም ክንከታተሎ ኢና ብኡ መሰረት ደያን እውን ፍርዶም ኮብኦም መጀመርታ ዳንኤል ፀሃየ ቪላ ግጥምካ ኣቕርበና ርእስቲ ክብድ ኢላ ደመት ጎደበና ክትብል ከላ ካብ ተዋህበና ፈቲና ስለ ዘለና እዋ ፅቡቅ እዩ ኣቕርባይ ደመት ኣበለኺ ፅቡቅ ትቆመና ንዓኺ ክንደሊ ግዜ ዓሪብና ደመትኺ ደመት ጎደበና ናበይ ተሸሪብኪ ኬድኪ ሓዲክና ደመት ክብል ወግሐ ፀብሐ ንዓኺ ፅበለኹ ኣዳዋይ ዘርጊሐ ደመት ወይ ሞት ምስ ወልክየ ብምካሐ ኣይምለስን ጥራይ ከይትብልኒ እየ ፈሪሐ مرحبا وكيل قعزو كينو قالات بزخونا أقل قلوت نعقبتكم زعي بتقهات نايبهقكم تحزويو مرحبا وكيل قعزو نايزورت حسابا لكم دو تبقسو تصور حسابكم أم مرحبا غيركم حج تبقسو كم مرمرا كورونا فيروس PCR تيست اير تيكت هوتيل جيست هاوس كراي مكينان كال انك قريبو عودت ناب توريزما وبوتاتات تذكار جزي نمحلاف بمتشوت مرحبا وكيل قعزو نخلو أقليل والله ተወሳኺ ናይ ሕትመት ሕትኹም ኣብ ወረቐት ክዳንን ካልእን ናይ ፍርያትኩም ይኹን ትካላትኩም መላለይን መዋዕውዕን ብቐሊሉን ብርትዓውን ኣብ መርሓባ ወኪል ጉዕዞ ኣለኩም ንጠለባትኩም ዘበለ ብኦንላይን ሾፒንግ ኣብ መርሓባ ወኪል ጉዕዞ እውን እንሃለ ኣድራሻና ስቶክሆልም ሽወደን ቴሌፎን ባዶባዶ 46735852212 ብዋትሳብ ይኹን ብቫይበር ክትረኽቡና ትኽእሉ ተወሳኺ ኣድራሻና ድማ
አብ ኢትዮጵያ አዲስ አበባ ቦሌ መድሃኒ ዓለም አከባቢ ቴሌፎን ባዶ ባዶ 251 99 ባዶ 3 87 86 86 ተወስክቲ አድራሻና ድማ ዩጋንዳ ሱዳንን ካልኦት ሀገራትን ይርከብ ወይ ወን በመርበብ ሐበሬታና www.marhabatt.com ክትረክቡና ትኽእሎ መርሐባ ወኪል ጉዕዞ حران دمت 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 افيكي بحن دمت حسي يكون يودي اي قناة لا تغوص هلا اي لدي حسن نعني دمت قلوبنا عم ببع مسكرمي شويتنا يعدنا دمت هاي كحلو نعاخ زي مني من الله دمت هاي نعي نعي برحان عيني بداريخي مريت كيف تلمتني دمتي دمتي كيف تكرفني نايب حكي كاب توصل ساعة تختم لهم قد أم تختم لهم يقلب كلهم حكي لهم قد أم تترنا فتاك لا تترنا إيش يعني؟ بلي እዛ ተፈታዊት ደመት ጎደወና እንታይ እዚ ተወጽ ናብቲ ጎደና እስከ ሕተትዋ ብዛዕባ ፍቕርና እንታይ ኮንትብል ደመት ደመት ጎደወና ኣይትውፅ ካብቲ ጎደወና ዝረዕት ኣለው ኣብቲ ገደና ደመት ጎደወና ባዕራይ ዘረቕቲ ማለት እዩ እቲ ደስ ዘብል ንጉጅለያታን ሕጁን ምርጫ ዘለዎ በፅሕዎም ኣሎ ኣስተይዒል ክመልሱ ምስ ሓንቲ ጓል እናዕለልካ እንከለካ ሓደ ሰብ መፅኡ ኣብ መንጎ ክኮልፈካ ክብሎ ብናይ ሎሚ ኣፀዋውዓ ወይ ድማ ኣባህላ እንታይ ንብሎ ዘበናዊ ኣባህላ ማለት እዩ ሀ ገሲም ለ ጥረው ሐ ፋራ መ ሓሪፍ ሰ ማሳ ሸ ሜሳ أزرع بصراحة إني حمد سعاد ميسا ميسا تعود أطلعنا أنا لك أقول ميسا رحيل لها أحسن سيئة أحسن سيئة أحسن سيئة يجي لي أطلع أصمر وقوة من فتح معك بعني رسل لنا عشان ده بعني مسألة بعني ريدوان عينها انت تعطي انت لا قلب انا فرس غور اللي هو ايش شكيره غماني اي رنيت انت عم تقول انا ورقه كبجها قومي لا لا قرطه عزفتنا حيد ميزان ما بيكم زغنا تستولوا لهم تسمون اجر اجر يسحبوا له مو دعت انا بيقولوا خيديو غير ما كاتاتنا لا غزي حسن ولكن بالرياله مستت زلو اسقات تازيا اتورني من انا قاعد احدد لهم زغرو اراي مصري عسرت الوعد هاي لها عقب استوعبكم تمدسها اراي بون مستساتي امود دعتا زترف انتاي يبهال داكا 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 بنا يا لتي حالا داكا بي عميدة انينا نحطن زلنا كنت رب حان اذي دا كش كم جيرك خش كش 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 عبالك اوغا كش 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 بتموية انا تعال جبري ازي بس نبعك هو حطه طعم هرج السنك اساتير كداكا هيبانا مسلم راسو مرجع اصل قيمبر بعلم حتي طمع يا بنا تقاط عني اوكي واو اجيبنا جيد بي ياتانا استوعي كمولسو دارقان عالون تسبقون بيني سمعني موتفي جبنا انتاي يبقى ليف يا اخي ليف انت عود تعود تعود عجين ابو سيت يا متى بعدي ربي لو هذا مكان لما على علم دي تبي لي نعم طيب بس حيوان دكا بس حيوان سمبا ليف بس هو ما معك يا محمود ابو شباب جبنا او هلا غازي حبيش شوسي نقدا قال غازك جبنا ليف قال لنا بس انا ابو بس حيوان انا سوا انا فنجل من دينا اوكي ما مصاب كده
ንገብሮ ዘለና ውድድር ቀዳማይ ዙር ውድድር ሓፈሻ ፍልጠት ኣብ መንጎ ያታና ጉጅለን ከምኡ ከዓ ኣሸንዳን ዝካየድ ዘሎ ሓዊሓዊ ዝጨኑ ውድድር ሓፈሻዊ ፍልጠት እዩ። ስለዚ እቲ ውድድር ይቅፅል ኣሎ። ኣራይ ናይ መወዳእታ ሓንቲ ሕቶ ክትመርፅኹም ናይ እዛ ዙር እዚኣ ማለት እዩ። ኣራይ ካብ ሓደ ክሳብ 26 ኣለኩም። 21 ሳንተማር እያ 21 ኣይተመረፀ ሰላም ክልተን ሃ መሪፅካ ኣስተውዒልክ ንመልሳ ጣይታ ተደመሮ ጣይታ ክንደይ ይኸውን? ጣይታ ተጋ ጣይታ ተደመሮ ጣይታ ክንደይ ይኸውን? ክልተ ጣይታ ይትብልና ዋ ጣይታ ሓቃ ጣይታ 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 ዋ በቃ ጉጅለ ያታና ሕጂ እውን ከምታ ቀዳመይቲ ተሓተትዋ ዳርጋያ በፂሓቶም ዘላ እዋይ እዛ ጓለበይ ሰመረስ ርእሳ እምበር ዕቋ ወሪ እዋይ እዛ ጓለበይ ሰመረስ ዝርእስ እዚ እምበር ዕቋ ወሪዱ እንተይ ኢልና ኣብ ኣባህላ ትግርኛ ቁኑዕ ደሎ ጌጋ ስለምንታይ ጌጋጨጉራ ኣብዚታካ ወሪ ደና ንብል በርወት ጉጅለያታወትወትሕራይ ክቡራትን ክቡራንን እዚ ትከታተልዎ ዘለኹም ውድድር ሓፈሻ ፍልጠት ኣብ ሮያል ሓበሻ ሸው እዩ። ስለዚ ሕቶታትና ንቕፅል ኣለና። ናይ መወዳእታ ዙር ናይ ዛቀዳመይቲ ዙር ውድድር እዩ። ጉጅለ ኣሸንዳ ቁፅሪ 23 23 መሪፀና ኣለዋ ወርቀት ትደለካ ከ ዘላ ፈሊት ሄለ ናጆኺ ኣብኢድክን ዘሎ ተዓወት ኣጆኹ ንሶም ከዓ ከምዚ ኢሎም ኣለዉ ኣቦታትና በዳምፅ ኣቦታትና ማለት እዩ ከምታ ናይ ቀዳመይቲ ዝበፅሕት ግን እያ ንሱዳን ሶዳን ይብልዋ ንጥልያን ከዓ ጣይላን ይብሉ ንኣሜሪካን እንግሊዝን ከ እንታይ ኢሎም የድምፅዎን ወይ ንኣሜሪካ ኣማሪካ ኣሃ እንግሊዝ ከ እንግሊዝ እንግሊዘኛ እንግሊዝ ተዓወት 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 ኣማሪካን እንግሊዝ ቦ ሕራይ ናይ መወዳእታ ተሰሎም ጉጅለ ያታና ቀዳማይ ዙር ውድድር ሓፈሻ ፍልጠት ማለት እዩ ቁፅሪ ናምበር 6 ትልክመና ዘላ ቁፅር እናበ ደፋ ምስተ ዳሕረወት ኣላ ቁፅሪ 9 ራይተተ
استوعلوا بلو بجل اجوها اجوها سرا جاجاوي سلك حما قطر اندا تصحاس حلو ده معنا انا وكيد من سركم دلو ثلاثي اني مليسه جكنو ذا بجل با اتقلس زلا صلايم انا عددنا تم يقبل كله تتق الناس هاي كبلن زلو خبراتن كبران بعزتنا حما قطر تمرص الله قايس بلا زلو جكنو زونه يقصدالو فيلاون تماسسر ريتو خالو يترفني كن ريتو عقيم استوعل استوعلكم ملسو نسب 30 كلتن اسنان انت حليو تلك كندي نايل على سني اللوا بالصفيا كندي كان بني خل راح تتت ولا من زمان مو فلان فقيد دي بدي انصب نعلا قالو خذوا له لحد عارف او لا تقول لي شيء ولا تقل كمان ثلاثان خلتنا اللوحة بنايسة أربعة واي نايل علي نايل علي نايل علي نايل علي نايل علي حتى طني تعوى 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 راي كبره تعزفتنا قد يوم شرف قال مزحتنا قصري ناي اسنان يتفلطن صنيو تتقن ديرو كان زناي دينا مقصي لو خصاي تردي وزلس لازم حق مملاسا زابوج لذي اخذنا قصد باي كبراتن كبران انت خاتاتلتي حبشا شو وتدرنا يقصلالو ቀዳማይ ዙር አብዚ ተዛዚምሎ ስለዚህ ናፈካል አይነት ጸወታ ወይ ድማ ጌምስ ከነኩለኩሚና ሳናህትኩም እንዲሁን ተዝብትኩም ንሳና ይቆጥ ምስ አበሻ ሾው ራይን ባር ተካታተልቲ ሮያል ኢንተርቴይንመንት ሆም አበሻ ሾው አርቲስት አስሞራ ምህድራይ ንሳና ሎ ከኢለ አፋዊ ያጣዩ ማለት ማሰን መልቀስን ዚያዳ ካፍት ዝመልኮ አውዲ ጥበብዩ ካፍቲ ተወር ቢሩ ዘይውዳ አፋዊ ያተካ እስኪ ገለበለና ወይ ማሰብ ወይ መልቀስ ድሌት ካን አኻ መልከት ማለት ኸራ ይቀነለይ ወደኸለካ ካፍታን ሐንቶ ተፍለ ብራን ጅውል ምሳና ደኸይት ንዘናይ መስከል አብቲ ካፍታ ብረዝን ዕለት ብረዝን ዝበለ ግድኒ ኦምሳ ኩላትና ካብና አሽቲ ጀምርካ ክሳዕ ዓቤተ መሃር ዝኾነ ዛንታ ከምኡ ክቀርበልኩም ሓንቲ ብዛዕባ ኣጎነ ርእስ መስመሮ ኣብቲ ብዛዕባ መንፃኢ ዕድል ኤርትራ ኣብ 1904 ፖለቲካዊ ክርክር ዝካየደሉ ዝነበረ ግዜ መራሒ ሰልፊ ኤርትራን ኤርትራውያን ዝነበሩ ኣቦና ርእስተ ስመስመሮም ሰበይቶም ብዓለ ምክኤል ጉንበት ዝመታ ንሶም ጋር ልክዕ ኣብታ ሰለስተ ወርሕን ብዓለ ምክኤል ናሓሰ ልክዕ ኣብ ሰለስተ ወርሕን ዓሪፎም ኣብ ዓዶም ማዕረባ ስነስርዓት ቀብሮም ክፍፀም ከሎ ኣብቲ ስነስርዓት ቀብሮም ተረኪቦም ህቡብ ማሰኛን መጋሽ ሳግላ ከም ዝኽብሉ ኣሰሎ ክልፈቲ ዓለም ገዛኸራይ ክልፈቲ ዓለም ገዛኸራይ ምዉት ኢሎሞስ ተደፈራይ ረእሶ እንደነቕልኩም ብፀዋራይ እዝግሄር ዳኽኢልኩም እምበር ንኹሉ ፈጠራይ እምበር ንሰብተ ዝኸውን እምበርኩም ሕራይ ብስልእነት ነርኩም ተሓፈራይ ብሃይማኖት ወኔርኩም ተቐርቋራይ በል ጮማ ዝበልዓካ ብመታራይ መስኪር ክሃበኑ መስካራይ ብበረላ ከብከቱ ብፀዋራይ ትምህርትካ ርክቡ ዳሕራይ መዓር ዝበልዓካ ውን ብበርበራይ መስኪር ክሃበኑ መስካራይ ብበረላ ከብከቱ ብፀዋራይ ትምህርትካ ክርከቡ ዳሕራይ ባኖ ዝለበስካ ውን ብመታራይ መስኪር ክሃበኑ መስካራይ ብበረላ ከብከቱ ብፀዋራይ ትምህርትካ ርክቡ ዳሕራይ እርሺ ተቀበልካ ውን ብቆፀራይ መስኪር ክሃበኑ መስከራይ ብበሬላ ካብከዙ ብፀዋራይ ተመሊስካ ክበልኮም ንዳሕራይ ኣንቱም ወደ ከለ ወዲ በኽራይ ብርቱዕ ታሪክ ኣለኩም ንዳሕራይ ምክኤል ቀዳማይ ምክኤል ውን ዳሕራይ ምስ በዓልቲ ናይ ሕሸን ንደልኩም ምዕርራይ ክፋኖ ካበልኩም ስበሉ ክኢሉ ሓራይ ነን ዓድኹም ንለስ ቀበራ ኣይበልዎም ክብብ ማሰኛን መላስናብያ ኣስመሮም ግን እዚ ክእለት እዚ ካብ ምንታይ ተፈጢሩ ማለት ካብ ስድራኻ ናይ ኮማ ዓይነት ክእለት ኣለዎም ድዩ ሕጂ ተክሳ ካብ ተህቦ ተህቦ ይበዕለያ ማዕቢል ይኸውን ተ ብትምህርቲ ብገለበር ኣቦይ ዝበዓል ማሰኛይ
ኣብ ሓቂቃ ካብቶም ናይ ቀደም ጨፋሩ እዩ ሕጅስ ካብቲ ተርህቦ ምስ ናይ ሕርጅ ፅኒሖ ክኸውን ክእል ፅልዋስ ኣለ ፅቡቅ ብጣዕሚ ፅቡቅ ክትዕክቦ በዚ ኣጋጣሚ ተስፋ ንገብር ኩላትና ኩሉ ሰብ ንሕና ብሙሉእና ብሙሉእና ንፋቐር ኢና ንሕና ብሙሉእና ፍቑራትና ፍቑራት ኢና ንሕና ብሙሉእና ንፋቐር ኢና ንሕና ብሙሉእና ፍቕሪ ኣለና ንሕና ብሙሉእና ብዚ ዘለና ኣብ ግዜኹም ፈትኖ ንሕና ፍቑራት ኣሕዋት ኢና ፍቑራት ኣሕዋት ኢና ግዜ ዳኛ ግዜ ንሕና ብፍቕሪ ንነብር ብልቢ ንፋቐር ኢና ታድያ ብልቢ ንፋቐር ኢና ንሕና ብዚ ዘለና ብሙሉእና ግዜ ኣልዓላ ግዜ ኣኺና ንፋቐር ኢና ወለከስራሞኢልና ኒና ልብወሲኽና ላ በር የልና ንዲናንሕና ንፋቐሪናጀሚርና ኩልትናንሕና ኣብዚ እዚ እዚ ህድሞና እዩ እዚ መደብ ሓበሻ እዩ ኣብ ቅድሚ ኖርማል እምበር ዘራ ኣጋዓታ ኮይ መኮስያ ኣነ ኩዳ ዓረዛ ኣክዲደ ፈትወይ ኣነ ሳዕሲዒ ሳዕሲዒት ፈቱ ኣነ ኩዳ ፈቱ ኣነ ኩዳ ፈቱ ኣነ ኩዳ ሳዕሲዒት ናፊቀ ኣነ ኩዳ ዓረዛ ስቅጥቅጥ ኢለ ኣነ ሳዕሲዒ ሕጉስ ኢለ ሳዕሲዒት ርእስ ተሓጉሰ ሳዕሲዒት ደስ ይብልኒ ሳዕሲዒት ተሓጉሰ ኩዳ ዓረዛ ስቅጥቅጥ ሳዕሲዒ ኩዳ ዓረዛ ስቅጥቀጥ ኢለ ስቅጥቀጥ ኢለ ሳዕሲዒት ደስ ይብልኒ ደስ ይብልኒ ኣጆ ማዕረያዘኒ ኣፍካሕቶም ሳሬት ኣብ ዓባ ሳሬት ድግስ ዓባ ሳሬት ኣብ ገረድግ ሳሬት ሃመማ ሒዛ ንላዓል ደይበ ከም ሓለባ ሳሬት ከም ዓለባ ሳሬትኣብ ብጢለን
አጎር ባራው ዘይቲ ካብጋባን ጣጥዕን አውሊዕን ካልኦትን ዝተሰርሐ ኮይኑ ንኹሉ ጸገማትና ዝፈውስ ብልጽ ዘይቲ እዩ። እዚ ዘይቲ እዚ ምስ ትገብሩ ነቲ ዝተዓብሰ መናፊት ቆርበትና ቀራሪፉ ኣልዩ መስተርኾት ዝፈጥር ዘይቲ ምዃኑ ኣይትጠራጠሩ። እዚ መትሓዚ ናይዛ ዘይቲ ካብ ተቐዲማ ዝነበረት ዘይቲ ፍሉይ ዝገብሮ ብቐሊሉ ክንለኸየሉ ንኽእል፣ ብቐሊሉ ኣይስበርን፣ ምስ ተጠቀምናሉ እውን ፈጺሙ ኣይፈስስን። ምርጫኹም ኣጎር ባህላዊ ዘይቲ ጥራይ ይኹን፣ ምኽንያቱ ካብ ዝኾነ ኬሚካል ነፃ ስለ ዝኾነ። ኣስተውዕሉ፣ እዛ ዝነበረት መትሓዚ ካብ ዕዳጋ ወፂያ በዚ ሓዳስ መትሓዚ ተቐይራ ኣላ። እዚ ድማ ብጠለብ ዓማዊልና ኮይኑ ንኽንጥቀመሉ እውን ኣዝዩ ቀሊል እዩ። ተላህኒ አሽሚ እዚ ኩሉ ወቂብና ግሪና ወዒልናስ ናና ማሰ ኸይበልካሲ ናና ኸይወደስካስ ትከይድ እዎ ኢሎ በፍጹም ተዘንጽቆስ ክራይ ወንዘሽው ዘለም እዘን በዓል ሄረስ ክራይ ወንዘሽው ዘለም እዘን በዓራኪ ያታራይ ወለተታ ዘሽው ዘለም በዓል በዓል ሲርስ ክራይ ወንዘሽው ዘለም ስከ እንተ ፈልካየን እንተ እንደብሉ ሰለምለም ተኸታተልቲ ሓበሻ ሸው ሕጂ እውን ውድድርና ንቕፅል ኣለና። ካልኣይ ዙር ውድድር ሓፈሻ ፍርጠት ኢና ነካይድ ዘለና ወይ ንቕፅሎ ዘለና። ስለዚ ብኣሸንዳ ንጅምር ኣለና። ቁፅሪ 15 መሪፀና ኣለዋ። ኣስተውዒል ክንመልሳ ሓድሽ መርዓዊ ማለት ድሕሪ ሕፅነቱ ዘሎ እዋን መርዓቱ ምስ ናፈቓ ድሕሪ ገለ እዋን ናብ ምድሓሙ ይኸይድ ከይተረኣየ ኣትዩ ከይተረኣየ ክወፅእ እንከሎ እንታይ ይበሃል? እንታይ ትክረየል? ስርቆት ድሓንታ ጉጅለ መሊሳቶ ስለ ዘላ ሙሉእ መልሲ ንስኹም ውን ከተጣቅዑለን ትኽእልኹም። ንናተንዳ እንታይ ምስልና ነጠቕዕናትና ኢና ነጠቕዓ በ ድጉፈን እየ ድጉፈን እየ ውድድር እዩ
حراي بجله يا تانا داني تتلقى بقيح ويد ما بيش أخوني خل قتل يا أخوني خل انتاي تباهدو يسوع اديات اديات ملو مرسي تعوث بجل يا تانا حجوكو عين سنفنينا زحار زقدم كمان عليات في اللي يبلو ولدنا تتعيسنا لنا حرينا قندو تبقسنا لنا يمزو مزلو هراي بجل عشان دا عنصر شدشتة تصنيعنا اللواء كاب بحلاو قلنا اديتاتنا ويدك آنستيو سلستة تقسي جامع اها ربو اها سادولا اها امباسو مولو مرسي تعوتا درا فليتكم كوم اقوانينكم من متخونسي 24 دك انستينا بتحت قمشن بفلا يفتقدم مالتيو لمكوا مبزحت وسرزخ سلاز خدنا زلوا دك انستينا بتحت قمشن زخدنا ويزوجي اخدان انتي يبهال قومشتي بلو بس اتقعلن بس اتقعلنا اتقعلنا نتقعلن نفسنا قومش وشتي قدام بعد البلبا له البلبا تفطي حجي البلبا هو قمش البلبا وانسو كاغشكعنا يدي قمشتي تقمشتي لنا لا حد دعان حجي حرق الوا تي غنا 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 نقتل طري غنا قتل كرات تخاتاتتي ويتعذبتي زند دكرستينا خمسه تري ون زلهم بزح تاعش مو جبر الوا يتوحطلن مغنيات اميد ان سلاز هنا ز خمسه عينت جبر مرسي يبالوا انت هنا ازي دس زبل سلاز هنا نقتل لنا وجله عشاننا اثرت شوعاته وشما زيبلو سبعي استوعلا مش ما زي يقول سبعي انت تبهيلو يصوع سمر عيلين انا سبعي مش ما لوي مش ما بيقولوا مش ما زي يقولوا ما بنزخنا ترى سبعي سويته كلاته انت تبهيلو يصوع تتغكل ابهاله اب تبرنيا ما بقى استقبل استقبل حجي بعد كده استقبل جيزي ترى يرينا حنصطته حنصطته شنو لو بعد الحدار ها بها بها رهيباتا رهيباتا مش بعد كيدان بعد الحدار رهيب رهيب كنا جيزي جيزي اللي ساعه طلع غريانه بنخل ازار اربع سبع حن جيزي قم رايلنا بعد كيدان مستيت مرسيس ده رهيب ان الله هراي يا تانا خلاص سلاسه زون ترسخين قاعد تصعل كم عدمي قطر دراي قاعد تصعل نطيره نام 30 خيدنا لو بجله يا تانا بزونه كميك صنحمي حبيبنا نكاتاتن هراي بجله يا تانا ابزي دارغا عقب تخيلو حفشا فلطتي بصيحكم زلو دارغا زحتزيا استوعلكم مولسو كاب قانقوا انجليزيا ناب تگرنيا درفيا ناب تگرنيا ها ترغيمكم كتنغرنوكم بسكم كمزي معناتيا الكم كتنغرنوكم معناتيا يا تاوي الدرف خوينا ناب تگرنيا ها ابيلكم لويتكم تنغرون معناتي كاب قانقوا انجليز 7 years ago without a wife but today I'd have a wife people become jealous شو عت عمتي حدر زي بالله لو ما حدر غيره سبعني لي سبعني لي شو عت عمتي حدر زي بالله لو ما حدر غيره سبقني لي اوكي انا حدر خلو يا زياده حزنني هاي عشان ده عشان شو منت وان اي هاي مسلا بس حتكنا لا دارغا نسخنو انت مساساليت مسناتهم كوينات سمعك حتى ناب
ናትክንከ ናብ ቋንቋ እንግሊዝ ክትቀይራ ማለት ናብ ቋንቋ እንግሊዝ ብትግርኛ ክነግረክን እየ ቀጥፍ ጥራይ ብጊ ካብ ግዜን ይቀጥፈና ጥራይ ግንባርክን ግንባርክን እዩ ዕድልክን እዩ ስለዚ አሸንዳ እዚያ አጆኹን ስተውዕላ ምስለ እያ ስለዚ ምስላ ኮይና ናብ ቋንቋ እንግሊዝ ክትቀይራ ኢኽን አጆኹን ክንደይ ጓርያ ሕጂ ዳኛ ክትዛረብ ሰሚዕክ ኣስመሮ ሓንሳብ ምስለ እያ ብኻራ ፀወታ የለን በለት ደርሆ ንትብል ናብ ቋንቋ እንግሊዝ ቀይር እዮ ወይ ቀይሮ ጊዜ No joke by knife. Gega. Joke mtswati. Haqi gele. Gega. Ana tamel sikh nagrokum doni. Dan. Ab ad ingliz dorho bakhra itharadni. Dimashin ingokluwa. Dimashin. Ara. Dan ta mersi. Ta mersi dan. Fulki tabahilala. Subuq fatana yo. Gwariyale. Haqi buzuh. ወዲቅ ተስይኽ ብዙሕና ኣነ ተተሞቲ ሓቦኽሲ ሞራልኩ ብዝኾነ ግን ዲያኑ ፍርቂ ሂቦም ኣለዉ ምክንያቱ በዓል ፕለይ ሄን ገለ ዝብል ዳርጋ ስፖርት ግን እቲኺ ዳርጋ ሴካፋ ከይሰምዑ ክጥራይ ራይ ብዝኾነ እታ ቅድእቲ መልሲ ማለት እዩ ዶን ፕለይ ዊዝ ኤ ናይፍ ሴይስ ኤ ሄን እያታ ናብ ቋንቋ እንግሊዝ ትትቀየር ከላ ስለዚ ፅቡቅ ተሓቦ ክቡራትን ክቡራንን ተኸታተልትና እዚ ትከታተልዎ ዘለኹም ጉዕዉዕ ውድድር ሓፈሻ ፍልጠት ኣብ መንጎ እዞም ክልተ ዓርመሸሽ ስነ ጥበባውያን ጉጅለታትና ዝካየድ ዘሎ ውድድር ኮይኑ ኣብ ሮያል ኢንተርተይንመንት ሓበሻ ሸው እዩ ራይምባር ሕጂ ከዓ ብሓባር ፋሽን ሾው ክገብሩ እዮም ሓቢሮም ይኣትውለዉ ናብ መድረኽ ቀዳማይ ጎበዝ ተተ መፀ ጅግኑ ከምከዓ ቪላ ይሃበናን ይሃብኩምን እዩ ዘብል ዝቁንጅና እዚ ናይ ብሓቂ ኣብዚ ሎሚ እዋን ከምዚ ዝኣመሰለ ኣነ ቁንጅና ጎብዝና ክርኢ ከለኹ ናይ ብሓቂ ዝሕብን እዩ ይበል ኣብ ቅድሚኦም ነብሪ ኸማን ክፀንሕ ኣይክእልኒ በዚ ዝሪኦም ዘለኹ ነብሪ ኸማን ብፍርሒ 7 ማይልስ ክጠፍእ ይኽእል እዩ እሱማ ቀጥቆኒ በዚሩ ዝተፈላለዩ ኣክሽን እዮም ዝገብሩ ዘለዉ እዚ ናይ ሓበራዊ ውድድር ቁንጅና ዝገብርዎ ዘለዉ መን ገበዝ መሰለ ዝተፈላለየ ምልክታት ወይ ድማ ወስታታት ምንቅስቃሳት እዮም ዘካይዱ ዘለዉ እዞም ንሪኦም ዘለና ተወዳደርቲ መን ጎበዝ መሰለ ኣብየት ቅፅብ ኣብየት ዳንጋ ተዓዘብቲ ፍርዲ እውን ናባኹም እዩ መን ቀዳማይ ካልኣይ ሳልሳ ኢልኩም ምሃብኩም ረኣዩ ኣይረኣናን ከይትብሉ ኣቤት ምኩዕናን ኣቤት ምኩዕናን ኣቤት ትማኸል ዘሎ ካብ ሓወልቲ እዩ ተሰሪሑ ኣ
ናይ ባሓቂ ናይ ባሓቂ ኣዚ ደስ ዘብል ውድድር እዩ እዚ ውድድር እዚ ሕራይ እሞ ንቕፅል ኣለና ኣርያም እሺ እጅ እምበኣር ነቶም ደቂ ተባዕትዮ ከም ደቂ ኣንስትዮ ኮይኖም ዝተወዳደሩ ናቶም ውፅኢት ክንነግሮም ኢና ጅግኑንን ቪላ ናብ መድረኽ ይመፁ ኣለዉ መፁ ኣለዉ ይመፁ ኣለዋ ጅግኑንን ቪላ ናብ መድረኽ ክልቲኦም ክልቲኦን መፅአን ኣለዋ ተወዳደርቲ እውይ እስኺ እዚ ኸይ መንፅር ክንደቀስ ማለት ዘይሕሰብ እዩ ንስበምክ ኸ ጂን ወዲጂ ቀሪበ መፅ ግፅቲ ሓድ ሽግራ ተለይምስ ምናልባት ሓያል ቁርቁስ ክፍጠር ስለ ዝኽእል ማእከልነት ኮይንና ክንዳኒ ኢናብዚ እምበር ኣነ እዩ ዘሎ እቲ ውድድር ግን ብመሰረት ናይ ድያኑ ግን ክንከይድ ስለ ዝኾና መወዳእታ ብኡ ኢና ክንውሰን መን ብሎ ካስካ ከወደ ኣነ ኣብ መንጎ ኮይነ ንድሕሪትን ንቅድሚትን እንዳበርኩ ሓባር ማሓታ ኮይነ ዝኸይድ ዘለኹ ሰብ እየ ራይ ከምዚ ሓብያ ገሌልካ ዘራይከ ትኸውን ሞ ስንዓኻ እውን ፋቻኻ ከይፀያየቐካ ራይ ኣብ ከምኡ እኳ ንበፅሕ ንኸውን ብዝኾነ ክቡራትን ክቡራንን ተዓዘብቲ እቲ ውፅኢት ክነግረኩም ኢና ንስኹም ውን ኣቐዲምኩም ናትኩም ፍርዲ ሂብኩም ከም ዘለዎም ፍሉጥ እዩ ንመን ንቪላ መሃብና የልኩም ብልክዕ ንጎርዞ መሲሉ ራይ ድሓን ብልክዕ ንጎርዞ እንተመሲሉ ቪላ ድሓን ይኹነልኩም ከምቲ ኣንትንበዚ ዘለኹም ፅቡቕ ኣንትንበዚ ዘለኹም ከዓ ፅቡቕ ዝተባሃለ ፅቡቕ ኣለኹም ንመን ንጅጉኑ ድሓን መን ቀዳማይ ኮይኑ ተዓወተ መን ንጎርዞ መሰለብ ዝውድድር ዝነበረ ኩሉ ኣሻይና ኣቃ ምንቅስቃስ ወስታታት ከምኡ ድማ ብዙሕ ነገራት ኣክቲቪቲ ነይሩ ስለዚ ቀዳማይ ኮይና ዝተዓወተት ወይ ንጎርዞ ዝመሰለት ግርማይ መኮነን ጅግኖ ቀዳማይ ምክንያቱ እውይ ነፍስካ ውፅኢካ እያ ከም ገለ ጌርካ ካልኣይ ገለ ተተወፀን ነርካ ስፋቻሮን ጎርቱካ ነፍስካ ውፅኢካ ኣምላኽ ምሕርኒ ለማዓንቲ እምበር ናይ ብሓቂ ከምዚ ክትብሎ ዝፀንሐት እዩ እቲ ጉዳይ ግን ናይ ብሓቂ ብድያኑ እውን ብልክዕ ከምዚ ተፈሪዱ ስለ ዝፀንሐ ቀዳማይ ኮይኑ ተዓዊት ኣሎ ስለዚ ተወዳደርትና ኣዚና ኣዚና ብልብ ነመስግነኩም የቐኒየልና ስለቲ ዝመሰልኩምዎ ምስሊ ክብረት ይሃበልና የቐኒየልና ጌኻና የቐኒየልና ንዕና የቐኒየልና ኣርእስቲ መወዳደሪ ኹን ከዓ ደንግፀለይ ኣፍሮ እያ ትብል በዚኣ ጌርክን ግጥምኽን ግጠማ ደንግፀለይ ኣፍሮ እዘን ተወዳደርትና ግጥመን ክሳብ ዝሃንፃ ወይ ድማ ክሳብ ዝዛዝማ ኣነ እውን ንእሽተይ ሕክያ ወስ ክብለኩም ሓደ እዋን ሳ ሓንቲ ዓባይ ሰበይቲ ናብ ረድዮ ኑማ ደው ኢለን ጓል 92 ዓመት እየን ተነደ ሕጂ ኣብ ኑማ ረቡዕ ረቡዕ ንዝመረፅካዮ ሰብ ዝመረፅካዮ ደርፊ ኣሎ ሕጂ እዚ ሕርያ ናይ ደርፍታት እናተካየደ ከሎ ደዊ ኢልካ ብቴሌፎን ዝግበር ናይ ሕርያ ደርፊ ወይ ድማ ምርጫ ደርፊ እዩ ስለዚ ጓል 92 ኣደይሃና ዝበሃላ ሰበይቲ ደዊ ኢለን ናብ ረድዮ ኑማ ናብቲ ቀጥታዊ መስመር ዝነበረ ጋዜጠኛ ሃለው ዝወደይ ኢለኖ ሃሎ መን ክብል ኢልዎን እቲ ጋዜጠኛ ከዓ ኣነ ኣዴኻ ሃና እየ ዝወደይ ኢለኖ ኣዴሃና ዋ ብጣዕሚ ፅቡቕ ኣዴሃና ንመጀመርታ እዋን ኣደ ካብ ኣዴታትና ዝድውላልና ዘለዋ ሰበይቲ ብምዃንክን ኣዚና ንሕጎስ ኣዴሃና ንምዃኑ ጓል ክንደይ ዓመት ኽን ጓል 92 ዓመት እየ ዝወደይ ኢለኖ ዋ እሞ ኣዴሃና ሕራይ እዚ መደብ ትከታተሎ ኣለኹን ናብ መደብ ምርጫ ደርፊ ንማእኽን ደዊልክን ዘለኹን ሕራይ እንታይ ክንእዘዝ እንታይ ክንሰምዓክን ኢልዎን
ዘወደይ ደርፊ ክመርስ ደልየ ኢሎ ነው ምክንያቱ ንሰን ክሳብ ዝዛረባ ርባ በፅሒኻ ማይ ተምፅእ ክትምለስ ትኽእልኻ ምስቲ ዕብየት ተኣሳሲርካ ማለት እዩ ብዝኾነ ኮይኑ ሕራይ ኣዴሃና ናይ ብሓቂ ንሕና ሕጉሳት ኢና እሞ ናይ መን ደርፊ ክንትመርፃ ኢልዎን ብጋዜጠኛ በል እስኪ ዝወደይ ናይ ሕማመይ ግበረለይ ኢለንኦ ንብለኩም ጓዓፀራ ንዎ ስለዚ ኣርያም ኣብ ግጥሚ ምናልባት እዚኦም ናይ ሎም ዓንቲ ዝወዳደሩ ዘለዉ ተወዳደርቲ ክልተ ጉጅለታት ኣሸንዳን ከምኡ ከ ያታን ኢልናዮም ዘለና ከምኡ ስሙያት ኣርቲስት ሃገርና ከምኡ ድማ እንዳ ዓንበባ እንዳጉላዕላዕን ዝኽእል እንዳጉላዕልዕን ዝኽእል ዘለዉ ንኣሽቶ ስነ ጥበባውያንና እውን ምስኦም ኣለዉ ስፕሪስ እዮም ኮይኖም ዘለዉ ኣብ ግጥሚ ግን መን ክዕወት እዩ ትብል ኢ ንኣብነት ካብ ኣሸንዳ ተዋሳእቲ እዮም እዚኦም ግን ገጠምቲ ይኮኑን ህዋት ተዋሳእትና እዮም ፌርስ ደብዳቤ ኣፅሕፍ ዘላ ሉብል ሉ ኣብቲ ዝተኣት ኣብ ስምዒት ኣት ዝፅሕፍ ስለ ዘላስ ምናልባት ክኸውን ኢለእ ምናልባት ኣነ ንጎኒ ሄለን ሪያለ ብብዝሒ ከምኡ ድማ ራሄል ምስ ገጠምቲ ብብዝሒ ርእያ ነይረ ምክንያቱ ድምፃዊት እውን እያ ሕጂ ምናልባት ንሳ ድኾን ትዕወት ትኸውን ዝብል ግምት ኣለኒ ሕራይ ጉጅለ ያታና ንስኹም ከ ብናትኩም እስኪ ብናትኩም ማለትእትኮልፈኒ ክኮልፈካ ኣነ ብወገነ ሄለን ርያ ርያ ሞ የዒንታ ንብዓት ቆፂሩ ተኣፍሮ ከማን ግጥሚ ጥራይ ደይኮነ ተደንግፀካ ኣፍሮ ከማን ክስእለይ ኣብቲ ወረቐት ይረኣየኒ ኣሎ ግን ሄለን ርያለስ እዚ ኩሉ ምስ ዝኒኖ ክንደይ ዓመታት ተዋሲያ እያ ስለዚ ካብቲ እቲ ዝመላለስዎ ኮሜድያዊ ዝኾነ ደርፊ እውን ኣብኡን ፅቡቅ ክስታይ ኣሎ ወሪሳተ እውን ክትከውን ትኽእል እያ ንስ ዝኒኖ ዝብል ግምት እውን ኣለኒ ቅርብ ረሲዕ እያ ፀኒሕ ንስ ሓልፎ እያ ንዕ እ ግን ሓደ ተዕወተ እየ ካብ ክልቲኦም ፍሉጥ እዩ ሓደአን ክዕወተ እየን ራሄል እኳ ኣብ ስእሊ ትሰልጥ ካብ ሰለስተ እየን ራሄል ኣብ ስእሊ ትሰልጥ ሕራይ ተተ ንስኻ ኣብ እንዳዝማም ጓል ጉጅለኻ ወይ ድማ ጓል ጋንታኻ እያ ፍየር ኸሰተ ሕጂ እቲ ደገፍ እውን ናብኣ ከም ዝዛዙ ፍሉጥ ነገር እዮ ኣብዚ ሕጂ እዋን ናይ መን ደጋፈ ይዛዝኹን ከምትፃዓር ፈሊጠ ንደ ኣሓቶላ ኣነስ ምስ ራኬል ዘለ ምስ ራሄል ጊዜ ኣኺል ኣላ ወራድኦ ሽምክን ፀሓፋሉ ምስናትና ከይሕወስ ፀሓፋሉ ሽምክን ንብቦኦም በራዊ ከሎ ስምክን ፀሓፋሉ ኖኖ ከይትልክማና ሕራይ ክቡራትን ክቡራንን እዚ ትዕዘብዎ ዘለኹም ውድድር ኣብ ሓበሻ ሸው ኣብ ሮያል ኢንተርተይመንት ዝካየድ ዘሎ እዩ ስለዚ ተወዳደርቲ ወዲኢኹ እንትኹን ተዳሊኹ እንትኹን ሕራይ ተወዳደርትና ወዲአን ኣለዋ ኣብ ግዜአን ስለዚ ፅሒፈንኦ ዘለዋ ግጥመን ተዋሂቦዎን ዘሎ ርእስቲ ግጥሚ ደንግፀለይ ኣፍሮ እዩ ዝብል ስለዚ መጀመርታ ፍዮሪ ከሰተ ብኣኺ ክንጅምር ኢና ደንግፀለይ ባ በዓል ኣፍሮ ከዓቦ ንብዓት ከይነብዕ ደንግፀለይ ኣሎ ብኣፍሮየ ኣፍሮ ወዲ ዳዕሮ ኣበይ ኮን ኢካ ሓሊእካ የፅዕጡ በጃኻ ባ መለሰለይ ሃበ ንክህቦ በጃኻ በዓል ኣፍሮ ደንግፀለይ ፍቕርካ ብከበሮ ደንግፀለይ ግለፀለይ ፍቕርካ ብከበሮ ደንግፀለይ በጃኻ ድርብ ከዓቦ ኣነስ እምበር ብልቢ ዘፍቅሮ ነቲ በዓል ኣጠቃዕላ ኣጠቃዕላ እቲ ኣፍሮ ተሰሚዐ ዋሕኒ ከይዱ ክቀምቀሚ ቀምቀሚ ኣራይ ብጣዕሚ ፅቡቅ ብጣዕሚ ናይ ባሓቂ ናብ ሄለን ርያለ ናብራ ራኪ ድሓን ስጋይ ስጋ ካባሃል ኣለዎ ብሪጋ ከይከውን ኢለ ኣንስ ራይ ራሄል እዚ ማመልከቻ እዩ ግጥሚ ይኮነ እዚ ማመልከቻእዩዋራሄቀፅ ኣጆ ገጣሚት ደራፊት እንዲ ኣጆ ኣብ ግዜ ኸያ ደንግ ፀለይ ኣፍሮ ደንግ ፀለይ ልበይ ዝወሰድካ ክልዑን ማይ ደንግ ፀለይ ኣፍሮሕ ለየለይ ደንግ ፀለይ ደንግ ፀለይ ሓወይ ልበይ ዝወሰድካ ደንግ ፀለይ በሊስካ ልበይ ውሰደል ንለሰለይ ልበይ ደንግ ፀለይ ወልባ ወሲድዎ ጠቃይ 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 ድሓን
تقدر سامعنا عندنا خلينا نتقعينا الله يافرو بنك تصلي افرو حتى خيات البخا نبرو حق اي قطعني اسبوت وكا وش ما يكون اي تشكني حق ارى ارى هي البخا اري كنوا عمرها لاني لي انت محرج ራይ ያጣና ቁጥሪ ምረጹ ሸመንተ ቁጥሪ ሸመንተ ቢ አቦታና ይሁን በአዴታትና ካብ ህማም ድቢ ሰዓል ውጻት አሶ ይካላኸሊሉ ይካላኸል እዩ ኢሎም ዘአምኑሉ ሞ በብዝሒ አብዘባ ጋሽ ባርካ ዝበቁል ፍሬ እንታይ ይባል ጻራ ሽጉርቲ ሽንፋ አብጉዚኹም መልስ ይደኹም ጻራ ሽጉርቲ ብብዝሒ ዘባጋሽ ባርካስ በቁል ግን ካብ ህማም ልብን አካት አካት ታወጣ ምን በስ ወይ አቅርመይ ኮሎ ወይ ርስ አካት ስለዝኾንከ አዘኪርከ ስለዚህ አካት እዩ አራይ አጀንዳ ቁዘርባተ አዴታትና ወይ ደቅንስቴና ንመለስለስን ጥዕና አካላትን ተባሂሉ ንከለር ኦፍ ማለት ንሕብሪ ቅርበተን ተባሂሉ ንመላሳለሲ ከም መድሃኒት ዝጥቀማሉ ዝወብኦ እንታይ ይበሃል? ዝወብኦ እንታይ ይበሃል? ሳሱላ ዒላ ኣብ ጊዜኹም በቃ ካብ ጊዜ ኸ ሕጂ ካብ ጊዜ እዩ ጊዜ ሒዘልና ካብ ግራብ ዝተወስደ ኮይኑ ዋ እንታይ እዩ ስርዓት ሕብረ እንዳሃ ዘለካ ሂናበላ ኣይከውን እዩ ድያኑ ቅሺ ደሞ ኣለው ሕቶ እንታይ ክንገብር ሉ መርሲ ምናልባት ፅቡቅ እዩ ዳርጋ ትኸዳ ኣለኹን መቸም እንተበቲ እንተበቲ ኢልክን ራይ ያታና ንቀፅል ራይ 46 46 ናይ መወዳእታ ቁፅሪ ኣባዝሕ ዳርጋ ናይ ካልኣይ ክፍሊ እያ ተሓቶ ኣባዝሐ ኦኬ ኣራብሕ ኣባዝሕ እወ ታንኪ ኢልና ታንክታት ንብል ራይ ሰላም ኢልና ኸ እንታይ ንብል ሓንቲ እያ ተዓድል ኣስተውዒልኩም ግን ትመልሱ ሰላማት ወይ ኣብ ግዜኹም ድሓን መልሱ ድሓን ሰላማት ኣይረኸብዋን ኣለው ኣይረኸብኩማ ንብልኹም ኣለው ድያኖ ኣይተረኸበት እንታ ኣብ ግዜና ኸ ክንመላለስ ኣይንኽእልን ሓንቲ እያ ተዓድል ኢሎም ቆሪፆማ እዮም ስለዚ ሰላም እያ እታ መልሲ እንታ ሰላም ኣይትባዛሕን ከም ዘላታ ሰላም እያ ሞሳብ ከዓ ጠራጢራን ፀኒሓ ሰላማት ኢሉ ከዓ እዚ ሰላም ኣይሃብ ራይ ግጅል ኣሸንዳ ንቅፅል ኣለና ክብላ ኳ ሓሲበ ሰላማት ኢሉ ክልተ ኣስተውዒል ክንመልሳ ኣዝያ ከባድ ሕትያ በፂሓ ትክን ዘላ ብጣዕሚ ለዊሳ ሰንኪታ ለንቂጣ ጥሒና ዘይትኽእል ሰበይቲ እንታይ ትበሃል? ሰለስተ እምቦሰሮታ ኣነ ኮ ፈሊጠና ሰለስተ እንታይ ሓሳብ ኣረቂ ኢልና መለኪያ እንተ ኢልና ሜስ ኢልና እንታይ ንብል? ብርሌ 36 ኣስተውዕላ ወዳ ዝሞታ ጤል ግርዲት ትበሃል ኣድዩ ዝሞተቶ ማሕስእኸ እንታይ ይበሃል? ሃየ ኣብዚ ነርካ ሕቶ ዘኽታም እዩ ግን ግዜ ረአየለ ሓንቲ ድያ ታመልሲ ሓንቲ እያ ታመልሲ ስለዚ ወዴና ኣዲኡ ዝሞተቶ ተኳዕ ማሓዝእ ተኳዕ ተኳዕ ይበሃል። ሕራይ ናምበርስ ወይ ድማ ቁፅሪ 38 ቁፅሪ 38 ኣስተውዕሉ ካብያታውያን መስፈሪ ኣካል ክልተ ስመ ከፈር ተርኖ መለሊኽ ከዓቦ በቃ ክልተ
ቀጽል ከፈር ከአቦ አቤት አቤት በቃ እንጣጤ ነና ወዲ እንደም በቃ ሰኒ ሰለስተ ለምን አንኻ አክልተ ለምን ሰለስተ ጋር አላይ ጽብቁ ዩ መለሊህ ገበታ ምዕሮ ከዓበት ከፈር አይበት ኮምድማ እሲ ቴኖ ገደ እንዳበልና ሰፊ ስርጉፎ እንዳበልና ብዙሁን ከይድ ንኽል هبي بلس بلعة قاقيحة بلس تفطو تفطو حمي بعفيا بعفيا كي تفط أنا صبق الله أنا لبيت عاقي سنة أنا إبسة الله انا تغتير الله انا نزل بيش حاله انا اسمعني انا اصبر انا لبي تعقي سله انا بقي له لقي سله انا لبي تعقي سله اجي اجي انا لبي لبي زين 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 افتحته هاي زار من قال له انا افتحته انت لحبنا احنا غلط بعد انا حصل يلا هاي مفيد انا هيلا نجرب نجرب الناس صحاب الفوز صحاب الفوز بيه ايوه الفوز صحاب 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 الفوز ንራራዳ ዱማ ንራራዳ ዝበልህ ጾጎጎሪ ጾጎጎ አይቆረና አይቆረን ንራራዳ ዝበልህ እሾ ጫዓ እንዲ ናይ ጫዓ አንዶና ተንከበክ ከደምታ አንጠብ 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 አይደል ሆኩምኔ ዱቡን ዱባ አንጠብ እ ዱባ ወ ዱማ አለ ወንዶ እሾ አለ 4 بطريو زبلع زغا انتي يبحث ترى نو زبلع ترى يا ترى ندان معنا سينا ترى سغا بالدونغا يركيس ترى 30 شواتنا انا ارا كبراتم كبرانم تاع فاتاتنا زتعزفو زلهم حبش عشو ابا رويال انترتينمنت هم زبزلهم سيزي وددرنا حدون نقصنا لنا ማይ ደስ ባ ኤምስ ባዘለው ዘው ተዋጋደርቲ ቆጥሪ ወምዘለው ናና ጸባይና ጽምብላሊ ኤምስ ይደም ዘለው ብሎ ማዓዲ ለዚህ ተቀዲናሙ ወይ ደብሰ ወምዘለው ጉርም ሆነ ለባህርና ዘገለስ አልባሳት ማለትዩ ስለዚህ ውድድር ናይ ምስላ ሁሉና አዩ አስተውልኩም ተብሉሱ አብዚህኩም ተብሉሱ ስለዚህ በቀጣ እናብ እተታትና ናአቱልና ወጅል አሸንዳ ወስሪ ካብ ሐደ ክሳብ 20 ክልተን ምረጻ ውድድር ምስላይ ملئ السلع سميها عصرت شعته اب شو عته ويب اها اها اب زمو اكاسه عام اتودي عشان ده هيتفعلان نالبات بتتقع عدم تغلاهم تغوز بيزن قد انا سلازنا دي بقال لي مس ياتنا كلته وصل غلطه ብመሸላ ተጻሕይ ክበላ ንጓል ተሓጺ ክበላ እህ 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 አየ ንመሸላ ተጻሕይ ክበላ ንጓል ተሓጺ ክበላ እህ አሃ ካልእሰ ምእንታን ከይልዕላ በቃ ጽቡቕ ፈተና ይተተን ተተ ኣብ ምስላ ሓያል ምዃኑን ሰሚዐ ብደገ ዳሓ ቀጽበ ንመንሪዋ ቀጽሉ ንመሬት ተጸጊ ይኽበላ
المشالات صحيح لا نبغاك تحصي تبلع ساعتك اخيل كبله كل عشان حجي تبريون على تامرس بنقرب لنا ها تامرس اتمنتاي دس كبله اتمنتاي دس كبله برتعت يا ناي موال هصانات معنا ناي جيرس اند حتت كار اخر نيجر كاموزي اثرته راي اثرته كلهم حرمتي قرار كلهم حرمت قرار ها كررتي اها كلهم حرمت قرار كلهم حرمت قرار باب حاله ترر ترر وات اوتيوم كررت يوم كررت يوم كلهم حرم تقرار كررت يوم كلهم حرم تقرار ها كررت يوم قرار حرمو زيد درفت يوم كررتي كررتي كررت يوم واطت يوم فتنهم بتاع مسبوب وا عين غبا غريان كلهم حرم تقرار ها كلهم حرم تقرار ها ازمرتي ايكونون እዞም ንሪኦም ዘለና ተዋዳደርቲ ናይ መን ጎበዝ መሰለ ኢነርቱ ውድድር እስኪ ክቡራት ተዓዘብትና በቲ ክትዕዘብዎ ፅናሕኹም ንመን ጎበዝ መሰለ ወይ ድማ ብልክዕ ንመን ጉብዝና ኣንፀባሪቑ በቲ ዘለዎ ምንቅስቃስን ትርኢትን ብልክዕ መሲሉ መን መሰለ ንዝብል ንመን መሃብኩም ካብ ክልቲኦም ነዚ ትርእይዎ ዘለኹም ብየማናይ ዘሎ ጎበዝን ከምኡ ከዓ በዚ ፀጋመይ ዘሎ ጎበዝን ክወዳደሩ ፀንሑ ንመን መሃብኩም ፍርዲ ናባኹም እንገድፎ ሕራይ ፍርድኹም ሂብኩም ክትኮኑ ተስፋ ንገብር ብዝኾነ ኮይኑ ግን ኣብ መወዳእታ ውፅኢት ክንነግር ስለ ዘለና ብመሰረተ ድያኑ ዝሃቡና ውፅኢት መፂእና ኣሎ ስለዚ ኣብዚ ክካድ ዝፀንሐ ውድድር ናይ ቁንጅና ወይ ድማ ናይ ፋሽን ሸው من ني غوبز مساله ابزي صنحي ناي سلس تي ام وددر قداماي كوين استعوته اها من لا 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 ها ني قداماي كوين استعوته غوبز مبعر من غوبز مساله فيوري تخستي فيوري تخستي قداماي تخوينا تعويت الله ሕራይን ባር ክቡራትን ክቡራንን ንጎርዞ መን መሰለ ኣብዚ ክካየድ ዝፀንሐ ውድድር ንጎበዝከ መን መሰለ ዝፀንሐ እቶም ክልተ ቀዳሞት ኮይኖም ዝፀንሑ ናብ መድረኽ ክንዕድሞም ኢና መን ጎበዝ መሰለ ኣብ ዝነበረ ናይ ደቂ ተባዕትዮ ውድድር ብልክዕ ዝመሰለት ፍዮሪ ተኸስተያ ናብ መድረኽ ብድሕሪኡ እውን ልክዕ ንጎርዞ ጎርዞ ክትብሎሲ ዳርጋ ዘጋጊዕ ዓይነት ዝመሰለ ከዓ ተዋሳኣይ ኣርቲስት ጅጉንዩ ሞራል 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 ክልቲኦም ከዓ ንዝምድና ኣብዚ ክንፍፅሞ ኢና እቲ ናይ ወግዓዊ ስነስርዓት መርዓ ምክንያቱ ክልቲኦም ቀዳሞት ኮይኖም ወፂኦም ስለ ዘለዉ ናይ ዓወት ኒሻን ተሸኪሞም ስለ ዘለዉ ከምዘይ ተሓዳደጉ ፍሉጥ ነገር እዩ ሕራይ ወይዘሮ ጅጉኑ ከመይ ተሰሚዕኪ ወይዘሮ ባይ ትበለኒ ገና ወዲ ሓተብዓተ ይሓልፈኒ ወይዘሪ ትበለኒ ይቕርታ ወይዘሪት ጅጉኑ ከመይ ተሰሚዕኪ ቀዳመይቲ ብዓብላሊ ዓወት ምዕዋትኪ ብጣዕሚ ጓንሽተይቲ ከለኹ ትደፍር ኣላ ንኣ ከይትብለኒ እምበሪ እወ ኣነስ እንድ ነዚ ጎበዝ ዝምስራእኽዎስ እሱን ሰይፉንሲ እንታይ ሞ ክብለከ ኣዋናዊንኪ እውይ ኣብረኸይ ምኽኽ ምስ በላስኒ ሕጂ ኻ ምስኡ ምስ በፅሓንስ ሕጉስ ኢለ ቀልጢፍካ ትብፃሕ ኩበል ገዛና መፅእ ቀልጢፍካ ዋው እስኪ ነዚ ያ ክሕተትለይ እሺ ነዚ ጎበዝ ኣቶ ፊዮሪ ንስኻ ከመይ ተሰሚዒካ መጀመርያ ሞ ኣይትጋቢ ዝሓፍት ኣነ ሬድዋን ይበሃል ተተ ድቕሬታ ኣተዓራርዮ ኣቶ ተተማት ግድን እንዲ ኣተዓራርዮ ብል እዩ ድቕሬታ ኣቶ ተተ ከመይ ሞ ተሰሚዒካ ብምዕዋትካ ደላ
ዝነበረ ሀዋሁው እኮ አዚው ፈጣን እኮ አንተ ሆነ ግና ዝዘሁርኩስ ነገር ሳውን ጣይሳፈ ምስአ ምጽዕ አዚ ደስ ይልኝ ሐጃ ኩብራት ተዓዘብትና ዲያኑን አለው ጋዜጠኛ ታትና አለው ካብሎም አንድን ነው ክትሐልፈ ይችላል አሲረላ አለው አዚ ደስ ይልኝ ጻፍ ነው ለሐቂ ቱታ ቱታ አና ሐፍት ከተይ አሸንዳ ቀዳሜት ዝወጸት ሄለን ሪያለ እጆ ስኽዳ ወትሪ ሕጉስቴ ንክበለ ካብ ወዳት ከዓ ዳኒ ቪላ ቪላይ ብሓቂ ሕራይ በዓል ብምቕፃል ኣብ መንጎዞም ክልተ ቀዳማይ ኮይኖም ዝተዓወቱ ጉጅለታት ሓንቲ ርእስቲ ክንቦም ኢና ናይ መወዳእታ ማለት እዩ ግጥሚ ፅሒፎም ክወዳደርዮም ሳ ከምዛ ኣቐዲመን ክገብርዎን ፀንሑ ፅሒፎም ከምብብልናዮም ኣርእስቲ ግጥሚ ክወሃቦም እዩ ወይዚ ባሃም ልበይ ብትብል ኣርእስቲ ግጥሚ ወይዚ ባሃም ልበይ በዚያ ክገጥሚ እዮም ሕጂ ጉጅለታት ዞም ወይ ደቂ ጉጅሎም ክሕግዝዎም ይኽእሉ እዮም ያተና ንቪላ ክትሕግዝዎ ትኽእልኹም ኣሸንዳ ከዓ ንጓርያለ ክትሕግዝዋ ክትሕግዛ ትኽእል ኣኽን ኣበስ መራስ ሓደ ማናጀር ዓርቢ ነይሩ ከምዚ ናይ ሰዓት 10 ገለ ሕጂ ነታ ኣውቲስታ ኣታ ንዕና እስኪ ደሞ ሰራሕተኛታት ከምፅአ ማኪና ሕዝካ ንዕናይ ተበገሱ ኢልዎ ሕጂ ካብ ርሑቕ ቦታ እዮም ዘሎ ሕጂ ኳድሮ ወሊዑ ኣውቲስታ ይኸይድ ቀዳማይ እትወላይ ውንጨፍ ውንጨፍ እቲ ማናጀር ከዓ ሰዓት እንዳረኣየ ገለመለ ካብቲ ቀልጥፍ ዶ ቀልጥፍ ሰዓት ቅሪብ ካልኣይ ይጎዩ ኸዱ ሰዓት ርእዋ ኣታ ቀልጥፍ ዶ የ ዝብለካ ዘሎ ቀልጥፍ ዶ ሰዓት ኣክል ኣሎ ሳልሳይ ይኸዱ ኸዱ ኣታ ወዲ ቀልጥፍ ራብዓይ ይኸዱ መጨረሽታ ኩሉ ማርሻ ሓምሻየት ኣታ ወዲ ቀልጥፍ ዓምና ካብዚ ንላዓል ዳ ሓፍሓፍ ክብል ዲኻ ዘለኸኒ ከምዚ ናይ ብሽክለታ ሓንቲ ዕላላላት ንክዕልለኩም እየ ሃራይ ሓደ ሰብኣይ ጋሻ ዓዲሙ ሕጂ ንሰበይቱ ደርሆ ሰሪሕ ክፅንሒ ኢሉ ገዚኣ ኩሉ ነገር ኣዳልያ ሕጂ ኩሉ ወዲኣቶ ሰሪሓ ክትጥዕማ ኢላ እንጀራ ንእሽተይ ቀሪባ ጨዋ ክትጥዕማ ኢላ ጥዕማ ሽዑ ጥዒማታ ሓንቲ እግሪ ውፅያ በሊዓ ሕጂ ደርሆ ንድሕሪ ተሰሪሓ ከዓኒ ፍልጥቲኣ 12 ኣካላት እየን ዘለዋኣ ሰብኣይ ርኢተ በለ ሓንቲ ጎዲላ ዋስምዕ ስኪ ኢልዋ እዛ ደርሆሲ 12 ክፋል እዩ ዘለዋ እታ ሓንቲ እግራ ናበይ ከይዳ ከማይ ኢላ ፀኒሓትኒ ዋ ደርሆስ ከማይ ኢላ ፀኒሓት ክእወ ዋላ ርኣዮም ወፂኻ ካብዚኦም ደርሆ ሕጂ ጋጣምቲ ደርሆ ደገ ውፅእ ምስ በለስ ከምዚ እግሮ ምእቱ ኣቢሎም ንውሽጢ ምሽ ጠጠው ብልዮ ሕጂ ርኢኻ ንህለካ ከምዚ ኣያ ነራ ክት ኢልዋ እንታይ ድዩ እዚ ኢልዋ ኣነስ ክት ከይበልክ የ ሰሪሐ እያ ኢልዋ ብጣዕሚ ፅቡቅ ተወዳደርቲ ወዲኦም ኣለው ግጥሞም ሕጂ ኣብ መድረኽ ክቕርቡልና እዮም በብሓደ መጀመርታ ሄለን ርያለ ብኣኺ ጅምር ሞ ወይ ዝበሃም ልበይ ወይ ዝበሃም ልበይ ፍቕሪ እዩ ስዒርዎ ንልበይ ኣይትበለኒ ደፊርክኒ ንኽፅላእ ዘይኮንኩስ ንኽፍቅር የተዓዲሉኒ መሲልዎ እዚ ኣማኒ ልበይ ሙት ዝበልካሉ ብፍቕሪ ከተማምቆ ኣውፂኢኻ ካብ ቁሪ ለካስ ንምሰሊ ነይሩ ትፍቕርኻ ይዕሽዎ ንልበይ ቃላትካ ኣይምሰልካ ካልኣይ ግዜ ዝታለለልካ ልበይ ከይመስለካ ልበይ ባሃም ከይመስለካ ኣራይ ናብ ቪላ ክንሰግር ናብ ቪላ ኢሎም ለዮም ወይ ዝበሃም ልበይ ኣርእስቲ ክኸውን ከሎ ፈቲኑ ኣለኹ ኣንታ ጉርህ ዶ ክብለካ ወይ ህያበይ ጎርዞ ርኢኻ ደድሕሪኣስ ናበይ ኸዓ ናበይ
بهم تباهلك بهندس بتاوي قلحته بهم كي تبهلك اركيب كان دحتته بهم لبي قره دو قبله من يغفر ذني نابي يخبله ياخلن عنس بخالي إذا كقبله ناباكم كوردا فردوهم هابون بطولب لكم لا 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 بتابع هاي بحكي هو ما هلا عدى هلا ما دوا فيلا أبزنا حجيز استوادا درو مالتيو نياتا وكيلو استوادا درو كالا أي كوينو تعاويت الله كالا أي كالا أي بحكي إذا غرع إن زحبنا نيو قدامي تخاخ بجي الله عشان دا بال ريالي كوينا تعاويت الله بتعني أزيو دس زبليو رایم بار کوبراتن کوبران زد کات هتل وزرلوهم حبش شویو مجباتنا یه نا یقظت لالو کابزی بمقظت آلم بار حجون دگیم نا آمون گزم کلته ودجله وددر حبش او فلتت خن کتصلی نا از حجی نکاید وددر حبش او فلتت آن درفی کنگرمی قلاد درفی نسوم که نزتر نتسترفه بعلم کمل ویم مالتی سلزی تواده درتی نتی درفی بعلهم كتمل لكم انا اخن كسوكم سلازي وددرنا انا حجي درفي مليو بهلاو درفي اخا كله مالتي سلازي تخيلنا حجينا وددرنا خنسغرينا كاب حاده كساب اثرت حمشته زل قصري مرصو وجله اشندا دهان اشندا شو عتيمك مرصو علم دارغا مبزحته استوعب لكم ملسا مخنياتو درفي سلازونه تحقاقيسكن كتملسات خلاهم ازي درفينا يا اولاديو انتي اغزيموا هبي يقالو اما انطاط بمرعتنا من دحما امسكدت تصرفيا سلازي زي شو الدرفو بهلاو درفي دكنستينا انتي اغزيموا هبي يقالو اها انتي اغزيموا هبي يقالو اها لا لا زيموها بهلاوي درفي درفي مثل نعم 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 سلازي غزيخن اخيلالا ملسبل نغرامي انتا يغزيموا هبي يقالو كلت مرخ سالسيتن ايلو انتا يغزيموا هبي يقالو كلت مرخ سالسيتن وا اما خفلت سلا زلو اينا نحط زلنا هو خفلت الو كلت مرخ سالسيتن هراي بتعم اندا زمان كاف كلس هراي كسري كسر بروها شمونته سگه سگه گاله بیه گبرای اسمرا گزاخی گزاخرای مساوا گزاخی گم گم کلای لا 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 هی ای ای ها عبيت درف زي ما عبا درف زي ما اخويا درف يلكمني انا خا درف تولد سغا سغا قال بي يا جبراي اسمرا غزا غزا اخراي ما سوا غزا خي جمجم قال دا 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 لا لا يا لا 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 ابغي اقول لك اوه
ዳዕረ ይኸዱለዉ ክልትዮም ኣይመለሱን ኣራይ ጉጅለ ኣጀንዳ ንቕፅል ኣለና እዚ ተከታተልዎ ዘለኹም ኣብ ሓበሻ ሸው ዝካየድ ዘሎ ውድድር ናይ ባህላዊ ደርፊ እዩ ነዚ ቁራፅ ደርፊ ኸ መሊ እዩ ፅገ ፅገ ጓለበ ገብራይ ኣስመራ ገዛኺ ገዛ ክራይ ማሳዋ ገዛኺ ገምገም ቃላይ ደናብገኽ ዋጋ ፅም ድብዕራይ ክምስ ትብልኒ ሞ ትዘግርግለይ ናብራይ እያታ ቁፅሪ ሓደ ወይ ዘንበዓለ ደና ልበን ቀሊል ወይ ዘንበዓለ ደና ልበን ቀሊል ውሕጅ መረብ ዳ ሰድክ ንዓኹ ዋይ ናያታ ኢኻ ልበን ቀሊል ወይ ዘን በዓለ ዴና ልበን ቀሊል ወይ ዘን በዓለ ዴና ልበን ቀሊል ወዲ ወሊድና ኢለን ዝብላዕልል ሓደ ዓሻ ኸውን ሓደ ዘሊል ወይ ሓደ ተሃሊል ኦኬ ኣይተዓድልለይ ካመቻይ ሰዓተየ ካመቻይ ሰዓተየ ዓደይ ውዕል ሃዲተ ዓድልለይ ካመቻይተዓወትተዓወትተዓወትተዓወትተዓወት ጉጅለ ያታና መሊሶም ኣለዉ ጉጅለ ኣሸንዳ ሕጂ ኣጆኹን ቁፅሪ ሓሙሽተ መሪፀን ኣለዋ ኣራይ ቁፅሪ ሸዓተ ተመሳሳሊ ኣምስታ ናይ ዓንተቦ መንገዲ ፅርግያ ጉያ ጉያ በዚ ዳ ሓሊፋ ቀያሕያ ላለየ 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 ጉያ ጉያ በዚ ዳ ሓሊፋ ቀያሕያ ተደረር በላ በላ ኣራይ እታ መልሲ ቁፅሪ ሸዓተ መንገዲ ፅርግያ ጉያ ጉያ በዚ ዳ ሓሊፋ ቀያሕያ ሓሊፋ ወ ናትካ ድያ ናተይ ነራ ሰዲደያ እያ ሕጂ ኩሉ ኣይኮነን ኩሉ ይኮነን ኮ ትምልሶ እታ ድሕሪኣ ዘላ ንድሕሪ ዳኣ ተመሊስክያ ሕራይ ምባር ኮብራትን ኮብራንን ተዓዘብትና እዚ ክትከታተሉ ዝፀናሕኹም ዝተፈላለየ ዓይነት ውድድራት ኣብ ሙያተመን ሓበሻ ሸው ማለት እዩ ሕጂ ንዛዝመሉ ግዜ ኣኺሉሎ ኣብዚ ናይ መዛዘሚ ሰዓት ድማ እዞም ክዋታትሩ ዝበዕሉ ኣርቲስት ወይ ድማ ስነጥበባውያን ሃገርና ናይቲ ዝተዓወትዎ ምዕዳል ስነስርዓት ብልጫ ክነካይድ ኢና ስለዚ ኣስማቶም ብቐጥታ ኣብ መድረኽ ምፅዋዕም ኢና ብልጫኹም እንዳመፃኹም ከዓ ክትወስድኡኹም ስለዚ ኣስማት ተዓወቲ ዝርዝር ማለት እዩ ከምብብ ኣብ ውድድር ሓፈሻ ፍልጠት ከምዚ ክንዕዘቦ ዝፀናሕና ኣብ ውድድር ሓፈሻ ፍልጠት ቀዳማይ ብዓብላሊ ነጥቢ ኮይነን ዝተዓወታ ጉጅለ ጋንታ ኣሸንዳ እንረን ጉጅለ ኣሸንዳ ሕጂ በብሓደ ኣስማት ክንዳፅዋዕኹ ዕውታትኽን ስለዚ ብልጫኽን ክበክን እየ ቀዳመይቲ ሄለን ርያለ ካብ ጋንታ ኣሸንዳ ውቲ ሓፈሻ ፍልጠትና ይቀኒየና ንሕና ራሄል ዕቁባ ጋብር ፊዮሪ ከሰተ እንደገና ያውን ካብ ግድን ኣሸንዳ ተዓዋቲት ውድድር ሓፈሻዊ ኩብራንን እዚ ትዕዘብዎ ዘለኹም መወዳእታ ብልጫኦም እዚ ሽልማት እዚ ናይ ገንዘባዊ ዝኾነ ሽልማት እዩ ዝወስድዎ ዘለዉ ብምቕፃል ኣብ ውድድር ቁንጅና መን ንጎበዝ መሰለ ወይ መን ንጎርዞ መሰለ ኣብ ዝነበረ ሞት ድማ ቀዳመይቲ ኮይና ዝተዓወተት
ፊዮሪ ተኸስተ Thank you. Habesha, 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 Habesha